ሕልምስተ ካብ ባህር ካብ ሜልበርን ኣውስትራልያ ኣማኒኤል በትውልድ ሁሉ ዓለም ኣቀፍ ቸርች ነይ ኣብዚ መፅኢ ዘለኹ ሕጂ ብዛዕባ ኣፖስል ሕነሽን ኩብ ክምስክር ስለ ዘለኹ እየ ዘዕድል ስለ ዝተባበልን ጌታ ኣዝየ መስግኖ ኣፖስትል ሕነሽን መን እዩ ድሕሪ እሱ ቅድሚ 25 ዓመት ጎይታ ንጎይታ ሙሉእ ግዜ ሂቡ ዘገልግል ዘሎ ናይ እግዚኣብሔር ሰብ እዩ ገና ብህፃንነቱ ጀሚሩ ኣገልግሎት ጀሚሩ ስላብ ሕጂ ብእሳትን ባሓቡን ብክብርን ዘገልግል ዘሎ ናይ እግዚኣብሔር ሰብ እዩ ሽዑ ቅባእ ከሎ ወይ ክሽቦም ከሎ ኣነ ኣብኡ ነይረ ኣብቲ ሽዑ ግዜ ብጣዕሚ ስኒዑ ፈሪሒ እንታይ ኢሉ ክምህር ይኸውን እንታይ ኢሉ ክገልግል ይኸውን ኢለ ምክንያቱ ብጣዕሚ ንእሽተይ ስለ ዝነበረ ግን ኣብ ሂወቱ በቲ ዝምግሮ ብሂወቱ ከዓ ኣርእና ለካ ኣገልግሎት ወይ ናይ እግዚኣብሔር ስራሕ ንስራሕ ብፀጋ ብዕድመ ብገንዘብ ብሓይሊ ብጉልበት ብፍልጠት ብተመክሮ ኣይኮነን ኣብ ሂወቱ ናይ ሓቂ ብፀጋ ምኳኑ ኣርእና ስጋብ ሕጂ ካብ ፀጋ እግዚኣብሔር እንዳገልገለ ኣሎ ካልኣይ ድማ ሂወቱ ምሳሌ ኮይኑ ዘቕጠረበ ኣገልጋለ ናይ እግዚኣብሔር እዩ እቲ ዝምብሮ ናይ ብሓቂ ኣብ ሂወቱ ኣሎ ንዓሰር ሸሞንተ ዓመት ኣብ ሓዳ ፀኒሑ ዘሎ ነታ ናይ መጀመርያ ዝተመርዓዋ በዓልቲ ቤቱ ስጋብ ሕጂ ምስ ኣፀኒዑ ሎ ደቁ ንሰበይቲ እሙን ንደቂ እሙን ናይ ሓዳር ኣብነት እዩ ናይ ባህሪ ኣብነት እዩ ኣብ ርስ ሕረሽ ማለት ናይ ብሓቂ በዚ ዘበና እዚ ዘተስኦ ዓብ ናይ እግዚኣብሔር ሰብ እዩ ስለዚ ንዕኡ ክንጥቀመሉ ኣለና ክንድግፎ ኣለና ክንፅልየሉ ኣለና ናይ ብሓቂ እግዚኣብሔር ይባረክ ስል እዩ ሕጂ ስለ ቸርች ናይ ሓደ ዓመት ገይሩ በዓል ነይሩና ብዚ ኣኒቨርሳሪ ሓደሽ ዓመት እዳባዓልና ነርና ሕጂ ብከምኡ ኣምሲልና ኢና ኣውስትራልያ ዓዲምናዮ ኣብዚ መፅኡ ከዓኒ ብጣዕሚ ብሰዓቱ ፐርፈክት ኩሉ ግዜ ኣብ ሰዓት እዩ ዝርከብ ኣብ ዘቐመጥናዮ ከዓ ሕር ዝቐመጥ ኣብ ዘሓዝናሉ ቦታ ይኣቱ ዝቐረብናሉ ምግባ ይበልዕ ብጣዕሚ ትሑት ናይ እግዚኣብሔር ሰብ ደኺመ ከይበል ንሓሙሽተ ንሽድሽተ ሰዓት ጠጠው ከይበል ጠጠው ኢሉ ክገልግል ከሎ ኢና ድሓር ካብቲ ነዚ ግዜ እዚ ኣብ ዘለዉ ተስ ኣገልገልቲ ከዓ ንምሳሌ ድገብሩ ሓደ ብጣዕሚ ፍሉይ ነገር ርእየሉ ንሱ ከዓ እንታይ ይርሕርኢና ደሊቨራንስ ወይ ምንጋፍካ በጋነቲ ትንቢት ፈውሲ እዚ ፍፁም ብገንዘብ ኣይግዛእን እዩ ብዝብል ንሂቡና ኣርኢና ከዓ ብነፃ ተዋሂበ እሞ ብነፃ ዝህብ እዩ ነቶም ኣገልገልቲ ከዓኒ ብነፃ ተዋሂቦም ብነፃ ክህቡ ከም ዘለዎም ምልክት ኮይኑ ኣርእዎም ግን በታ ሓደ ጠብ ገፁ ከዓኒ ነቶም ምእመን ከዓኒ መኺልዎም ከምዚ ክገብሩ ዝተገደዱ ብሰምኩም ምኳኑ ምክንያቱ ንቤተክርስትያን ክሽርኩሉ ተኣምናት ክትብለኩም ክትድግፉለኩም ድሕር ከምኡ ዘይትገብሩ ኮይንኩም ብጣዕሚ ብባዱ ድቦኦም ወይ ድማ ብሽግር ከገልግሉ ስለ ዘይከኣሉ እቲ ከምኡ ምግባርኩም ኢና ከምዚ ደፊ እዩ ኣብዚ ኣፅሒዎም ከዓ ንምክሪ ባኺሉ ሕጂ ኣብዘን ሰለስተ መዓልቲ እዚአን ከዓ ፍሉይ ምግላፅ ብዛዕባ ፀጋ እግዚኣብሔር ሂሩና ኣብቲ ዝተወደአ ናይ የሱስ ክርስቶስ ኣብኡ ክነብር ከም ዘለና ክንእውጅ ከም ዘለና ብፍሉይ ከዓ ሂሩና ኣብ ልዕሊኡ ከዓኒ ፍሉይ ናይ ደሊቨራንስ ግዜ ነሩ ብዙሓት ሰባት ካብ ጋነን ዝተፈዎ ነፃ ወፂኦም ብዙሓት ሕሙማት ተፈዊሶም ብዙሕ ትንቢት ተዘሪቡ እዚ ትንቢት ዝፍሉይ ዝገብሮ ከዓኒ ናይ ብሓቂ ሂወት ለቢሱ ስለ ንሪኦ እቲ ቅድሚ 2 ዓመት ኣብዚ መፅኢ ዘገልገለና ኩሉ ተፈፂሙ እዩ ኣነ ንርእሰይ ህያው ምስክሬ ኣብ ቤተይ ኣብ ቤተሰበይ ጥራሕ ክልተ ትንቢት ተዘሪቡ ነይሩ ክልቲኡ ከዓ ተፈፂሙ ግን ኣብዚ እዋን እዚ ንምስክርነት ግዜ ስለዘይነበረና ኣይመስክርናዮ ኣብዚ መፅእ ግን ናይ ምስክርነት ግዜ ጀሚርና እቲ ኩሉ ከዓኒ ናይ ብሓቂ እቲ ትንቢት ሂወት ለቢሱ ከም ዝረኣናዮ ክንምስክር ኢና ስለ ንኣፖስትል ዝሰደድኩምልና ብጣዕሚ ነመለኩ እዚ ናይ እግዚኣብሔር ሰብ እዚ ከዓኒ መጃኩም ተቐበሉ ተጠቀሙ ብትግርኛ ብኣምሓርኛ ብብዙሕ እዩ ዘገልግል ንውፉይ ናይ እግዚኣብሔር ሰብ እዩ ሞ ስለዩ ንግሪ ተኣዝየ የመስግን ፅንልኩም ስለ ሰማዕኩምኒ ኣመስለኩም ኣነየለን